ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ክልል ኣምሓራ ተዓቒቦም ዝጸንሑ ሱዳናውያን ዘጋጠሞም ፍጻመ፣ መንግስቲ ፌደራልን ግዝያዊ ምምሕዳር ክልል ትግራይን ስምምዕ ፕሪቶርያ ኣብ ትግባረ ዝውዕለሉ ናይ መወዳእታ ገደብ ግዜ ምቕማጡ፣ ሶማሊላንድን ኢትዮጵያን ሓድሽ ስምምዕ ናይ ወደብ ንምፍራም ይቀራረባ ምህላወን ምግላጹ፣ ኣብ ኤርትራ ንሃይማኖታዊ ስኒት ብዝምልከት ብሚኒስትሪ ዜና ኤርትራ ወጺኡ ዘሎ ሓተታን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ብሰንኪ እቲ ኣብ ሱዳን ዘሎ ኲናት ናብ ኢትዮጵያ ተሰዲዶም ኣብ ክልል ኣምሓራ ኣብ መዓስከር ስደተኛታት ዝነበሩ ሱዳናውያን ስደተኛታት ኣብ ከባቢኦም ድሕሪ ዘጋጠመ ተደጋጋሚ ተኹስን ስርቅን ካብቲ መዓስከር ስደተኛታት ክሃድሙ ከም ዝተገደዱን ብፖሊስ ኣብ ትሕቲ ቀይዲ ከም ዝኣተዉን ተገሊጹ። ማዕከን ዜና ሮይተርስ ዘርጊሕዎ ኣብ ዘሎ ዜና፣ ኣብ ክልል ኣምሓራ ምዕራብ ጎንደር ኩመር ኣብ ዝበሃል ከባቢ ኣብ ዝርከብ መዓስከር ስደተኛታት ውድብ ሕቡራት ሃገራት ብሰንኪ ዘጋጠመ ተኸታታሊ መጥቃዕትን ስርቅን ብውሕዱ ልዕሊ 1000 ሱዳናውያን ስደተኛታት ካብቲ ከባቢ ክሃድሙ ከም ዝተገደዱ እዩ ሓቢሩ። እቶም ስደተኛታት ብተደጋጋሚ ከም ዝተዘምቱ፣ ከም ዝተጨውዩን ካልእ መጥቃዕቲ ከም ዝበጽሖምን ሮይተርስ ንሰለስተ ስደተኛታትን ላዕለዋይ ኮሚሽነር ስደተኛታት ውድብ ሕቡራት ሃገራትን ብምጥቃስ እዩ ሓቢሩ። እቶም 1000 ዝበጽሑ ስደተኛታት ካብቶም ኣብቲ መዕቆቢ ዝነበሩ 8000 ስደተኛታት ከም ዝኾኑ ክሕበር እንከሎ፣ ብሰንኪ እቲ ብናይቲ ከባቢ ምልሻታት ዘጋጠሞም መጥቃዕትን ዝምታን ድማ ርቡዕ ኣስታት 7000 ዝበጽሑ ስደተኛታት ካብቲ መዓስከር ክወጹ ከም ዝተገደዱ ተሓቢሩ እዩ። ካብቲ ካብ ደቡብ ሱዳን 70 ኪሎ ሜትር ርሒቑ ዝርከብ መዕቆሪ ስደተኛታት ክሃድሙ እንከለዉ ድማ ብፖሊስ ከም ዝተታሕዙ ሮይተርስ ጸብጺቡ። እቶም ነዚ ዘጋጠመ ፍጻመ ነዛ ማዕከን ሓበሬታ ዝሃቡ ሱዳናውያን ስደተኛታት ኣብ ልዕሊኦም ናይ ሕደ ምፍዳይ ስጉምቲ ከይውሰድ ብምስጋእ መንነቶም ክሕባእ ከም ዝደሊ ነታ ማዕከን ሓቢሮም እዮም። ላዕለዋይ ኮሚሽነር ስደተኛታት ውድብ ሕቡራት ሃገራት ድማ ድሕሪ ተደጋጋሚ ናይ ጸጥታ ጸገም ኣስታት 1000 ዝበጽሑ ስደተኛታት ካብ መዓስከር ኩመር ሃዲሞም ከም ዘለዉ እዩ ገሊጹ ዘሎ። ሮይተርስ ብተወሳኺ ኣብዚ ጸብጻቡ መንግስቲ ኢትዮጵያ፣ ምምሕዳር ክልል ኣምሓራ፣ ፌደራል ፖሊስን ኣጀንሲ ኢሚግሬሽንን ብዛዕባ እዚ ጉዳይ ሕቶ ቀሪቡሎም መልሲ ካብ ምሃብ ከም እተቖጠቡ እዩ ገሊጹ። ኣብ ክልል ኣምሓራ ዞባ ምዕራብ ጎንደር ካብ መተማ 70 ኪሎ ሜትር ርሒቓ ኣብ እትርከብ ወረዳ ዘሎ መዕቆቢ ስደተኛታት ኩመር ኣስታት 10,000 ስደተኛታትን ሓተቲ ዑቕባን እዮም ዘለውዎ። ቅድሚ ገለ ኣዋርሕ ቤት ጽሕፈት ምውህሃድ ሰብኣዊ ጉዳያት ውድብ ሕቡራት ሃገራት ኣውጺእዎ ኣብ ዝነበረ ጸብጻብ፣ መተማ ካብ ሱዳን ዝመጹ ስደተኛታትን ሓተቲ ዑቕባን ቀንዲ ዘዕርፉላ ከተማ ከም ዝኾነትን ኣብ ኩመር ዝርከብ መዕቆቢ ስደተኛታት ድማ ልዕሊ ዓቐን መሊኡ ምህላውን ገሊጹ ነይሩ እዩ። እቲ ትካል ነቶም ስደተኛታት ናብ ኣውላላ ዝበሃል ቦታ ንምግዓዝ ይሰርሕ ከም ዘሎ ገሊጹ እኳ እንተነበረ፣ ኣብቲ ከባቢ ዘሎ ናይ ጸጥታ ጸገም ግን ነቲ ናይ ምግዓዝ መስርሕ ብድሆ ኮይንዎ ምህላው እዩ ዝገልጽ። መንግስቲ ፌደራል ኢትዮጵያን ግዝያዊ ምምሕዳር ክልል ትግራይን ስምምዕ ሰላም ፕሪቶርያ ካብ ዝፍረም ኣትሒዙ ዓመትን ፈረቓን ገይሩሉ ኣብ ዘሎ እዋን፣ እቲ ስምምዕ ሙሉእ ብሙሉእ ንምትግባር መወዳእታ ወርሒ ሰነ 2024 ከም ናይ መወዳእታ ዕለት መሪጾም ምህላዎም ዘ ሪፖርተር እትበሃል ናይ ኢትዮጵያ ማዕከን ጸብጺባ። ብመሰረት ተታሒዙ ዘሎ መደብ ድማ ክሳብ መወዳእታ ወርሒ 6፣ ማለት ኣብዞም ዝመጹ ዘለዉ ክልተ ወርሒ፣ ቅድሚ ውግእ ዝነበረ ሙሉእ ብሙሉእ ዶባት ትግራይ ምምላስ፣ ዕጡቓት ዕጥቆም ከም ዝፈትሑ ምግባር፣ ከምኡ ድማ ከባቢ 1 ሚልዮን ዝበጽሑ ናይ ውሽጢ ሃገር ተመዛበልቲ ናብ መረበቶም ንምምላስ መደብ ተታሒዙ ምህላው እዩ ተገሊጹ። ከም ዝፍለጥ ኣብዚ ዝሓለፈ ቀረባ መዓልታት ምክትል ፕሬዚደንት ግዝያዊ ምምሕዳር ክልል ትግራይ ጀነራል ታደሰ ወረደ ኣብ መንጎ መንግስቲ ፌደራልን ምምሕዳር ክልል ትግራይን ብዛዕባ ስምምዕ ፕሪቶርያ ትግባርኡ ብዝምልከት ስምምዕ ተገይሩ ከም ዘሎን ስጋብ መወዳእታ ወርሒ 6 ድማ ትግራይ ቅድሚ ኲናት ዝነበረ ሙሉእ ዶባታ ክምለሰላ ከም ዝኾነን ኣብቲ ተታሒዙ ዘሎ ቦታታት ዘሎ ምምሕዳራት ክልል ኣምሓራ ድማ ክፈርስ ምዃኑን ተዛሪቡ ነይሩ እዩ። ብመሰረት እዛ ዘ ሪፖርተር እትበሃል ማዕከን ዘርጊሓቶ ዘላ ሓበሬታ ድማ ኣብዚ እዋን ኣብ ውሽጢ ትግራይ ከባቢ 1 ሚልዮን ዝበጽሑ ናይ ውሽጢ ሃገር ተመዛበልቲ ከም ዘለውን ናብ መረበቶም ክምለሱ ድማ ኣብ ዝተፈላለየ መዕቆቢ ከባቢታት ይቕመጡ ከም ዘለውን እያ ገሊጻ። ነዚ ኣብ ዝመጽእ ክልተ ኣዋርሕ ኣብ ግብሪ ዝውዕል ስምምዕ ፕሪቶርያ ድማ ሕብረት ኣፍሪቃ ብቐረባ ክከታተሎ ምዃኑ እውን ተገሊጹ ኣሎ። እዚ ይኹን እምበር ኣብዚ ቀረባ እዋን መዝነት ምክትል ቀዳማይ ሚኒስትር ኢትዮጵያ ዝተረከበ ተመስገን ጥሩነህ ዝሓለፈ ሰሙን ናብ ኮምቦልቻ ክልል ኣምሓራ ኣብ ዝበጽሓሉ እዋን ምምሕዳር ክልል ትግራይ ኣብ ምፍታሕ ዕጥቂ ምትሕብባር እንድሕር ዘይገይሩ መንግስቲ ፌደራል ኣብ ትግራይ ሕጊ ናይ ምኽባር ስጉምቲ ካብ ምውሳድ ድሕር ከም ዘይብል ክዛረብ ተሰሚዑ ነይሩ እዩ። ካብ ሶማል ተፋልያ ርእሳ ዝኸኣለት ሃገር ክትከውን እትደልን ኣብዚ እዋን ድማ ካብ ሶማል ተፋልያ ርእሰ ምምሕዳር ዘለዋን ግን ከኣ ብዓለም ደረጃ ከም ሃገር ኣፍልጦ ዘይብላ ሶማሊላንድ ምስ ኢትዮጵያ ዘለዋ ርክባት ብምዕባይ 30 ሚእታዊት ናይ ኢትዮጵያ ናይ ካርጎ ናይ ባሕሪ ንግዲ ብመንገዲ ወደብ በርበራ ክኸውን ድሌት ከም ዘለዋ ተገሊጹ። መንግስቲ ሶማሊላንድ ንሱ ዘካይዶ ወደብ በርበራ ን30 ሚእታዊት ናይ ካርጎ ምንቅስቓስ ናይ ኢትዮጵያ ከተኣናግድ እዩ ድሌት ዘለዎ። እዚ ተግባራዊ ክኸውን እንድሕር ኮይኑ ግን ኣብ መንጎ ኢትዮጵያን ሶማሊላንድን ብዛዕባ ተጠቃምነት ወደብ በርበራ ብዝምልከት ስምምዕ ክግበር ከም ዘለዎ ዝግለጽ ኮይኑ፣ እዚ ስምምዕ ድማ ኣብ ዝመጹ ዘለዉ 60 መዓልታት ክትግበር ተኽእሎ ከም ዘሎ በዓል መዚ ወደባት ሶማሊላንድ ንሓንቲ ዶቼ ቬለ እትበሃል ናይ ጀርመን ማዕከን ሓቢሩ። እዚ በዓል መዚ ወደባት ሶማሊላንድ ዝኾነ ሰዒድ ሓሳን ዓብዱላሂ ንማዕከን ዜና ዶቼ ቬለ ኣብ ዝሃቦ መግለጺ፣ ንኢትዮጵያ ዝኸውን ዝበለጸ ኣፍ ደገ ኣለና ብምባል፣ ኣብ መንጎ ወደብ በርበራን ሞጆን ዘሎ ርሕቀት ምስቲ ኣብ መንጎ ጅቡትን ሞጆን ዘሎ ርሕቀት ዝመሳሰል እዩ። ይኹን እምበር ናህና ዝበልጸሉ ምኽንያት እቲ መንገዲ ዝኾነ ይኹን ዓቐበት የብሉን ኢሉ። ኣብዚ እዋን ድማ ኢትዮጵያ ነቲ ወደብ ንኽትጥቀም ናይ ትራንዚት ስምምዕ ንምፍራም ኣብ ምድላዋት ከም ዘለዉ ክዛረብ እንከሎ፣ እዚ ስምምዕ ምስ ተፈረመ ድማ ናይ ኢትዮጵያ ናይ ካርጎ ንግዲ ኣብ ቀዳማይ ዓመት 30 ሚእታዊት ብወደብ በርበራ ክካየድ እዩ ኢሉ። ብጀካ እዚ እውን ምስዚ ተታሒዙ ተዘርጊሑ ኣብ ዘሎ ዜና፣ ኢትዮጵያን ሶማሊላንድን ኣብ ዝሓለፈ ወርሒ 1 ዝፈረምኦ ናይ ምርድዳእ ሰነድ ሙሉእ ብሙሉእ ተግባራዊ ንምግባሩ ኣብ ዝመጽእ ዘሎ ክልተ ወርሒ ክስርሓሉ ምዃኑ ተገሊጹ ኣሎ። እቲ ሰነድ ናይ ምርድዳእ ተግባራዊ እንድሕር ኮይኑ ድማ፣ ኢትዮጵያ ንሶማሊላንድ ከም ሃገር ኣፍልጦ ክትህባ፣ ሶማሊላንድ ድማ ንኢትዮጵያ ሓይሊ ባሕሪ እተቑመሉ 20 ኪሎ ሜትር ቁመት ዘለዎ ኣፍ ደገ ባሕሪ ክተካርያ እያ። ይኹን እምበር ብዛዕባ እዚ ኣብ ወርሒ 1 ዝተፈረመ ሰነድ ምርድዳእ ተግባራውነቱ ብዝምልከት እንትርፎ ብወገን ሶማሊላንድን ገለ ማዕከናት ዜናን ብመንግስቲ ኢትዮጵያ ዝኾነ ዕላዊ መግለጺ ኣይተዋህበሉን ኣሎ። ሚኒስትሪ ዜና ኤርትራ፣ ኤርትራ ቅርዓት ሃይማኖታዊ ስኒት ብዝብል ኣርእስቲ ብመንገዲ ቦርድ ክፍሊ ጋዜጣ ኣብ ዘውጽኦ ሓተታ፣ መንእሰያት ነቲ ብስም ሰብኣዊ መሰልን ካልእ ንእዝኒ ዝምቅር ቃላትን ብቐጥታ ኮነ ብዝኽፈሉ ሃሱሳት ዝንዛሕ ጨለነት ክነቕሕሉን መበቆላዊ ባህሊ፣ እምነትን ክብርታትን ምዕቃብ ድማ ዓቢ ትኹረት ክህብዎ ይግባእ ብምባል ምኽሪ ክልግስ እንከሎ፣ ነቲ ብሽም ሃይማኖት ዝፍጸም ሽበራን በደልን ከምኡውን ምስ ሃይማኖትን ባህልን ዘይሳነዩ ኣብ ገለ ሃገራት ዝድፍኡሎም ዘለዉ ተግባራት ነቒፉ። ኣብቲ ሓተታ፣ ዘለናዮ መዋእል ብሽም ሃይማኖት ዝፍጸም ሽበራን በደልን ዕንወትን ዝገርገረሉ፣ ንሃይማኖት መሳለጥያ ፖለቲካዊ ዛዕባ ጌርካ ምርኻስ ዝገነነሉ ክንዲ ዝኾነ ቅኑዕ መረዳእታ ኣፈናዊ መብርሂ ምሃብ ኣገዳሲ እዩ ድሕሪ ምባል፣ ክርስትና ናብ ኤርትራ ብ329 ዓመተ ምህረት፣ ምስልምና ድማ ካብ 570 ክሳብ 632 ዓመተ ምህረት ከም ዝኣተወን፣ ኣብ ኤርትራ ድማ ሃይማኖታዊ ስኒት ኣሎ ድሕሪ ምባል፣ ሎሚ ኣብ ምዕራባዊ ዓለም ብሽም ውልቃዊ መሰል፣ ምትብባዕ ኣብ መርዓ ሓደ ጾታን ግብረ ሰዶምን ስነ ምግባር ዓንዩ፣ ስድራ ቤታዊ ጥምረት ፈሪሱ፣ መጠን ወሊድ ሓያሎ ሃገራት ትሕቲ 1 ሚእታዊት ወሪዱ፣ እዚ ስልጣነ መሲሉ ዝመጸ ባህላዊ ውድቀት ምስ ግዜ ስግኣት ምፍጣሩ ኣይተርፍን እዩ። ምዕራባዊ ዓለም ድማ ባህሉ ኣጥፊኡ፣ ካልኦት ሕብረተሰባት ባህሎም እንተዓቂቦም ዝጸንሐ ዕብለላ ከብቅዕ ጥራይ ዘይኮነ፣ ብዓቢኡ እውን ንህላወኡ ሓደጋ እዩ። ከመይሲ፣ ዓለም ኩሉ ሳዕ ናይ ጥሙራት ባህሎምን ዝዓቀቡን እያ። በዚ ድማ ሓደ ንኹን ብዝዓይነቱ ቅብጸት፣ ብጉልባብ ሰብኣዊ መሰል፣ መበቆላውን ባህልን እምነትን ካልኦት ሕብረተሰባት ንምፍራስ፣ ብረድኤትን ፋይናንሳዊ እገዳን ምፍርራሕ ተገይሩ፣ ሃገራት ዘይባህለን ክርዕማ ሓያል ጸቕጢ ይግበር ኣሎ ኢሉ። ኣብ ከምዚ ዓይነት ኩነት ምዕቃብ ባህልን መንነትን ዓቢ ብድሆ እዩ። ሕብረተሰብ ብቆጠባ ማዕቢሉ ከብቅዕ፣ ባህሉን መንነቱን እንተ ደኣ ኣጥፊኡ፣ ንጥፍኣቱ ስለ ዝኾነ፣ ነዚ ሓቂ እዚ ብምግንዛብ እምበኣር፣ ኩሉ ኣህዛብ ብሕልፊ ከኣ መንእሰያት፣ ነቲ ብሽም ሰብኣዊ መሰልን ካልእ ንእዝኒ ዝምቅር ቃላትን ብቐጥታ ኮነ ብዝኽፈሉ ሃሱሳት ዝንዛሕ ጨለነት ክነቕሕሉ፣ መበቆላዊ ባህሊ፣ እምነትን ክብርታትን ምዕቃብ ድማ ዓቢ ትኹረት ክህብዎ ዝግባእ እዩ ኢሉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።